ክቡራት ተኸታተልቲ ቀዳሞት ሚድያ፣ ከምቲ ልሙድ ብንሰዓት ዘዳልናልኩም ዜናታት ሒዝና ቀሪብና ኣለና። ክትከታተሉና ዕድመና እዩ። ንቻነልና ድማ ላይክ፣ ሰብስክራይብን ሼር እናገበርኩም ምሳና ቀጽሉ። ናብ ዝርዝሮም ክሰግር። ኣብ ከተማ ሽረ እንዳስላሰ 38 ሰላማውያን ሰባት ተዓፊኖም ከም ዝተወሰዱ ፍልፍላት ሓቢሮም። መንግስቲ ኢትዮጵያ ላዕላዊት ግዝኣት ትግራይ ዝኾኑ ራያን ወልቃይትን ብፌደራል ንክመሓደር ወሲኑ ተባሂሉ። ዛጊድ ዝኾነ ዓይነት ኣፋውስ ናብ ትግራይ ከም ዘይኣተወ ሪፈራል ሆስፒታል ዓይደር መቐለ ኣፍሊጡ። መንግስቲ ኢትዮጵያ ናብ ትግራይ ዘእቱ ኩሎም በርታት ንሰብኣዊ ረድኤት ከፊተ ኣለኹ ክብል ገሊጹ። ልዕሊ 200 ኣባላት ሓይሊ ኣየር ሶማልያ ኣብ ኤርትራ ይስልጥኑ ከም ዘለዉ ተገሊጹ ኣሎ። ናብ ዝርዝሮም ሰጊርና ኣለና። ኣብ ከተማ ሽረ እንዳስላሰ 38 ሰላማውያን ሰባት ተዓፊኖም ከም ዝተወሰዱ ፍልፍላት ሓቢሮም። ጸላእቲ ነታ ከተማ ካብ ዝቆጻጸሩ ኣትሒዞም ብዙሕ ግፍዕታት እናፈጸሙ እንትኸውን፣ ካብ መንጎ እዚኣቶም መርሸንቲ ሓረስቶት፣ ዘረፋ ገዛ ገዛ፣ ምቅጻል እኽልን ደብዳብ ከቢድ ብረትን ናብታ ከተማን ካልኦትን ተጠቀስቲ እዮም። ትማሊ ድማ ኣብ ከተማ ሽረ እንዳስላሰ ዳርጋ ካብ ኩለን ቀበሌታት ከባቢ 38 ሰባት ተዓፊኖም ናብ ዘይተፈለጠ ቦታ ከም ዝተወሰዱ እዩ ተሓቢሩ ዘሎ። መብዛሕትኦም ካብቶም ተዓፊኖም ዝተወሰዱ ካብ ቀበሌ 04ን 03ን ከም ዝኾኑ ድማ ተፈሊጡ። እቶም ዝተዓፈኑ መናእሰይ ብዋናነት በቶም ግፍዓውያን ጽልኢትን መቐጸልታ ጽንተት ህዝብን ክኸውን ከሎ፣ ገሊኡ ድማ ብባንዳታት ሕዱር ቂምን ተራ ናይ ኣለቅሓኒ ኢለካ ኣቢኻኒ ነይርካ ዝዓይነቱ ምኽንያት ብምግባር ዝተዓፈኑ ምዃኖም ንምፍላጥ ተኻኢሉ ኣሎ። ካብ መንጎ እቶም ተዓፊኖም ዝተወሰዱ ልዕሊ ደቂ 60 ዓመት ሽማግለታት ከም ዝርከብዎም እውን ተሓቢሩ። እዚ ከምዚ ኢሉ እንከሎ፣ ወታደራት ኤርትራ ኣብ ከተማታት ሽረ፣ እንዳባጉና፣ ዓዲ ዳዕሮን ካልኦት ገጠራት ከተማታትን ትግራይ ምስ ኣንስቶምን ደቆምን መጺኦም ሃፍቲ ተጋሩ ዘረፋ ኣጠናኺሮም ቀጺሎምሉ ከም ዘለዉ ንምፍላጥ ተኻኢሉ። ኣብ ዝኣተዎ ቦታ ድማ መናእሰይ የሳቕዩ፣ ይጠልፉን ጾታዊ ዓመጽን መቕተልትን ይፍጽሙ ከም ዘለዉ እውን ተገሊጹ። መንግስቲ ኢትዮጵያ ላዕላዊ ግዝኣታት ትግራይ ዝኾኑ ራያን ወልቃይትን ብፌደራል ንክመሓደር ወሲኑ ተባሂሉ። እቲ ኣብ ትሕቲ ተስፋሕፋሕቲ ሓይልታት ኣምሓራ ወዲቑ ዘርኢ ናይ ምጽናት ወይ ድማ ጀኖሳይድ ዝተፈጸሞ ዞባ ምዕራብ ትግራይን ኣብ ቀረባ እዋናት ኣብ ትሕቲ ወረርቲ ሓይልታት ዝወደቐ ራያ ኣላማጣን ኮረምን ብፌደራል ንክመሓደር ብኣብይ ኣሕመድ ተወሲኑ ኣሎ ክብል ዝረኸብናዮ ሓበሬታ ኣረዲኡ። ነዚ ንምፍጻም ድማ እቶም ተስፋሕፋሕትን ወረርትን ሓይልታት ኣምሓራ፣ ማለት እውን ፍሉይ ሓይሊ ኣምሓራ፣ ፋኖን ምልሻታቶምን ካብቲ ዝወረርዎ መሬት ምዕራብ ትግራይን ራያን ብቕልጡፍ ንክወጹ ኣዚዙ ኣሎ ክብል ነዚ ሓበሬታ ዘቐበለና ፍልፍል ኣረዲኡ ኣሎ። በዚ ዝተደናገጹ ወልቃይት ኮሚቴ እናተባህሉ ዝፍለጡ ብባንዳ ደመቀ ዘውዱ ዝምርሑ ጉጅለ ሸፋቱ ምስ ክልላዊ ምምሕዳር ክልል ኣምሓራ ኣብ ባህር ዳር ተኣኪቦም ዝቐነዩ ኮይኖም፣ ተባኢሶም ብዘይስምምዕነት ከም ዝተፈላለዩ ተሓቢሩ ኣሎ። ምምሕዳር ክልል ኣምሓራ ነቶም ጉጅለ ወልቃይት ኮሚቴ ጸዊዑ ዝወረርዎ ምዕራብ ትግራይ ወልቃይት ጸገዴ ቃፍታ ሑመራን ሓይልታት ፌደራል ኣረኪቦም ዓሪፎም ክቕመጡ ከም ዘለዎም ትእዛዝ ከም ዝሃቦም ተረጋጊጹ ኣሎ። ናብ ራያ ድማ ካብ ዝተፈላለዩ ክልላት ዝተውጻጽኡ ፍሉይ ሓይሊ ናብቲ ከባቢ ምእታው ከም ዝጀመሩ እዩ ተገሊጹ። እቶም ላዕላውያን ግዝኣታት ትግራይ ዝኾኑ ከባብታት ብውሽጣ ውሽጢ ስርዓት ኣብይ ኣሕመድ ብዘይሕጋዊ መንገዲ ብፌደራል ክመሓደሩ ወሲኑ ናብዚ ብርኪ ምብጽሑ ዘተሓሳስብ ጉዳይ ድማ ኮይኑ ኣሎ። ኣብቲ ኣብ ደቡብ ኣፍሪካ ከተማ ፕሪቶርያ ዝተፈጸመ ስምምዕነት እቶም ምርዳእ ዘይተበጽሐሎም ዝተባህሉ ብወረርቲ ሓይልታት ኣምሓራን ሰራዊት ኢትዮጵያን ኤርትራን ተወሪሮም ዘለዉ ግዝኣታት ትግራይ ብመሰረት ሕገ መንግስቲ ክፍትሑ ኣለዎም ከም ዝብል ዝፍለጥ እዩ። ብመሰረት ሕገ መንግስቲ እንተኾይኑ ድማ ናብ ዝነበርዎ ናብ ግዝኣት ትግራይ እዮም ዝኣትዉ። ኣብ ምዕራብ ትግራይ ብፍላይ በቶም ግፍዓውያን ሓይልታት ኣምሓራ ዓሰርተታት ኣሽሓት ተጋሩ ኢሰብኣዊ ብዝኾነ መንገዲ ተጨፍጭፎም ኣስታት 1.7 ሚልዮን ተጋሩ ድማ ካብቲ ዞባ ንክወጹ ተገይሩ፣ ልዕሊ 70,000 ድማ ናብ ሱዳን ክስደድ ተገይሩ እዩ። ኣሽሓት ድማ ኣብ ማእከላት መዳጎኒ ን2 ዓመታት ተዳጒኖም ይሳቐዩ፣ በብመዓልቱ ይርሸኑን ይጭወዩን። ቅድሚ ሓደ መዓልቲ ዝወጸ ሓበሬታ ከም ዘረድኦ ድማ፣ ኣብ ሑመራ ተዳጒኖም ዝሳቐዩ ዝነበሩ ኣስታት 5,000 ተጋሩ ናብ ሽረ እንዳስላሰ ብመኪና ተጻዒኖም ከም ዝተወሰዱ እዩ ተረጋጊጹ። እቶም ድሑራትን ግፍዐኛታትን ተስፋሕፋሕቲ ሓይልታት ኣምሓራ ኣብቲ ዞባ ብዝተማልአ መንገዲ ናይ ምጽናት ዓሌት ተጋሩ ዝፈጸሙ ኮይኖም፣ ነቲ መሬት ድማ ካብ ዝተፈላለያ ከባብታት ክልል ኣምሓራ ሰባት ብመኪና ጽዒኖም ኣምጺኦም ስፈሩ ብምባል ናይ ዴሞግራፊ ለውጢ ይፈጥሩ ከም ዘለዉ እዩ ጸብጻባት ዘመላኽቱ። ቅድሚ ሓደ ወርሒ ዳግም ኣብ ኢድ ወረርቲ ሓይልታት ዝወደቓ ራያ ኣላማጣን ኮረምን ኦፍላን ድማ ኣብ ልዕሊ ንጹሃት ተጋሩ ገበናት ምጽናት ዓሌት የካይድለን ከም ዘለዉ እዩ ተፈሊጡ። ብዛዕባ እዚ እናተኸታተልና ናባኹም ክነቕርብ ኢና። ዛጊድ ዝኾነ ዓይነት ኣፋውስ ናብ ትግራይ ከም ዘይኣተወ ሪፈራል ሆስፒታል ዓይደር መቐለ ኣፍሊጡ። ኣማኻሪ ድሕነት ኣብይ ኣሕመድ ሬድዋን ሑሴን ትማሊ ናብ ትግራይ መድሓኒት ሓዊሱ ሰብኣዊ ረድኤት ከም ዝኣተወ ሓስዩ ምንባሩ ዝዝከር እዩ። ኣብ ደቡብ ኣፍሪቃ ፕሪቶርያ ኣብ ልዕሊ ህዝቢ ትግራይ ዝተኸፈተ ቅሉዕ ጀኖሳይዳዊ ወራር ብቀዋምነት ንምፍታሕ ስምምዕነት ሰላም እንተተፈረመ እውን ዛጊድ ዝቐረበልና ኣፋውስ የለን ድማ ኢሉ ኣሎ ዋና ዳይሬክተር ሪፈራል ሆስፒታል ዓይደር ዶክተር ክብሮም ገብረስላሴ። ዶክተር ክብሮም ኣብ ናይ ትዊተር ገጾም ኣብ ዘስፈርዎ መልእኽቲ፣ ስምምዕነት ሰላም ደቡብ ኣፍሪቃ ካብ ዝፍረም 9 መዓልታት እንተኾነ እውን ኣፋውስ ክቐርበልና ኣይከኣለን ብምባል ሕዱር ሕማም ዘለዎም ተሓከምቲ ኣብ ስቓይ ከም ዝርከቡ እዮም ገሊጾም። ሪፈራል ሆስፒታል ዓይደር ናብ ማሕበር ሽኮር ኢትዮጵያ ኣብ ዝጸሓፎ ደብዳበ፣ ኣብ ትግራይ ዝርከቡ ሕማም ሽኮር ዘለዎም ዜጋታት ብሕጽረት ኣፋውስ ኣብ ከቢድ ሓደጋ ከም ዝርከቡ ኣፍሊጡ ኣሎ። መንግስቲ ኢትዮጵያ ናብ ትግራይ ዘእትዉ ኩሎም በርታት ንሰብኣዊ ረድኤት ከፊተ ኣለኹ ክብል ገሊጹ። ኮሚሽን ኣመራርሓ ስራሕ ስግኣት ሓደጋ ዝተባህለ ትካል ኢትዮጵያ ንዝተፈላለያ ትካላት ሰብኣዊ ረድኤት ኣብ ዝሃቦ መብርሂ፣ ብወገን ሑመራ፣ ሸራሮ ሽረ፣ ኣኽሱም፣ ዓድዋ፣ ብወገን ጸለምቲ፣ ማይ ጸብሪ፣ እንዳባጉና ሽረ፣ ብወገን ወልድያ፣ ኣላማጣ፣ ከምኡውን ብወገን ክልል ዓፋር መስመር ኣበዓላን ንኣገልግሎት ሰብኣዊ ረድኤት ክፉታት ገይረዮም ኣለኹ ክብል እዩ ሓቢሩ። ስለ ዝኾነ ድማ ትካላት ሰብኣዊ ረድኤት ብነፈርቲ ይኹን ብምድሪ ሰብኣዊ ረድኤት ናብ ትግራይ ከእትዉ ይኽእሉ እዮም ክብል መንግስቲ ኢትዮጵያ ሓስዩ ኣሎ። ናብ ትግራይ ድማ ሰብኣዊ ረድኤት ዝጸዓና ተሽከርከርቲ ምእታው ጀሚረን እዩ ዝብል ከም ኣመሉ ውጹእ ሓሶት ጀሚሩ ኣሎ መንግስቲ ኢትዮጵያ። ይኹን እምበር ንኣማኻሪ ፕሬዚዳንት መንግስቲ ትግራይ ጌታቸው ረዳ ሓዊሱ ትካላት ረድኤትን ዓለም ለኻውያን ሚድያታትን ናብ ትግራይ ዝኣተወ ሰብኣዊ ረድኤት ከም ዘየለን ህዝቢ ኣብ ከቢድ ሰብኣዊ ቅልውላው ከም ዝርከብን እየን ኣቃሊዐን ዘለዋ። መንግስቲ ኢትዮጵያ መላፍንቱ መንግስቲ ኤርትራ ሰራዊቱ ናብ ዝበዝሕ ከባብታት ሰሜናዊ ምዕራብ ትግራይን ማእኸልን ምብራቕን ትግራይ ብምእታው ኣብ ልዕሊ ህዝቢ ከበድቲ ግፍዕታት እናፈጸመ ሲቪላውያን ኤርትራውያን ኣደታት ከይተረፋ ናብ ከተማታት ትግራይ ብምእታው ስርቂ፣ ዕንወትን ንብረትን ህዝብን የካይዱ ኣብ ዘለሉ እዋን ሰብኣዊ ረድኤት የእቱ ኣለኹ ክብል ንማሕበረሰብ ዓለም ንምድንጋር ምንቅስቓስ እዩ ጀሚሩ ዘሎ። እዚ ድማ መቐጸልታ ልሙድ ሓሶት ከም ንቡር ጌርካ ናይ ምውሳድ ሕማም ምዃኑ እዩ። ልዕሊ 200 ኣባላት ሓይሊ ኣየር ሶማልያ ኣብ ኤርትራ ይስልጥኑ ከም ዘለዉ ተገሊጹ። ኣብ ኤርትራ ምብጻሕ ዘካየዱ ዘለዉ ፕሬዚዳንት ሶማልያ ምስቶም ኣብ ኮሌጅ ኣቪዬሽን ኤርትራ ዝስልጥኑ ዘለዉ ኣባላት ሓይሊ ኣየር ሃገሩ ከም ዝበጽሐ እውን ተፈሊጡ ኣሎ። ፕሬዚዳንት ሓሰን ሼኽ ማሕሙድ ናይ ኣርባዕተ መዓልታት ወግዓዊ ምብጻሕ ንምክያድ ድማ ቅድሚ ትማሊ ናብ ኤርትራ ምእታዉ ዝፍለጥ እዩ። ምስ ፕሬዚዳንት ኢሳያስ ኣፈወርቂ ብምርኻብ ኣብ ምድንፋዕ ክልተኣዊ ዝምድናን ዞባዊ ተርእዮታትን ከም ዝዘተዩ ሚኒስትር ዜና ኤርትራ የማነ ገብረመስቀል ቻርሊ ገሊጹ ነይሩ እዩ። እቲ ሓድሽ መራሒ ሶማልያ ኣብ ውሽጢ ናይ ኣዋርሕ ግዜ እዩ ንኻልኣይ ግዜ ናብታ ሃገር ምብጻሕ ዘካይድ ዘሎ። ኣብ ዝሓለፈ ወርሒ ሓምለ ኣብ ዘካየዶ ምብጻሕ ኣብ መመረቕታ ናይቶም ኣብ ኤርትራ ዝዕለሙ ዝነበሩ ብኣሽሓት ዝቑጸሩ ወተሃደራት ሶማልያ ተሳቲፉ ምንባሩ ይዝከር። ሃለዋት ናይቶም ወተሃደራት ኣብ ኤርትራ ከዘራርብ ምጽንሑ ዝዝከር ኮይኑ፣ ብወገን ክልቲኦም መንግስታት ግልጹነት ብዘይምንባሩ፣ ገለ ስድራ ቤታቶም ከይተረፈ ሻቕሎት ይገልጹ ምንባሮም ጸብጻባት የመላኽቱ። ኣባላት ሓይሊ ባሕሪ ሶማልያ እውን ኣብ ወደባዊት ከተማ ባጽዕ ክስልጥኑ ምጽንሖም ዝፍለጥ እዩ። ኤርትራን ኢትዮጵያን ንኣስታት ክልተ ዓሰርተታት ዝቐጸለ ኲናትን ኩነተ ኲናትን ንምብቃዕ ኣብ 2018 ስምምዕ ሰላም ድሕሪ ምፍራመን፣ ሶማልያን ኤርትራን ብወግዓዊ ዲፕሎማስያዊ ዝምድና ምምስራተን ዝፍለጥ እዩ። ኣብ 1991 ኣቋጽራ ኣውሮፓ ኤርትራ ሓርነታ ኣብ ዝረኸበትሉ እዋን ይኹን ብወግዒ ኣብ 1993 ናጽነታ ኣብ ዝኣወጀትሉ፣ ሶማልያ ኣብ ከቢድ ኲናት ሓድሕድ ዝተሸመመትሉ እዋን እዩ ነይሩ። ኣብ 2020 ኣቋጽራ ፈረንጂ ኤርትራ፣ ኢትዮጵያን ሶማልያን ንጸጥታዊ ጉዳያት ዘጠቓለለ ምትሕብባር ክገብራ ድማ ተሰማሚዐን ነይረን። መራሒ ኤርትራ ፕሬዚደንት ኢሳያስ ኣፈወርቂ፣ ቀዳማይ ሚኒስትር ኢትዮጵያ ኣብይ ኣሕመድ፣ ከምኡውን ኣብቲ እዋን ፕሬዚዳንት ሶማልያ ዝነበረ መሓመድ ዓብዱላሂ ፋርማጆን ኣብ ኣስመራ ዘውጽእዎ ሓበራዊ መግለጺ፣ ኣንጻር ናይ ሓባር ስግኣታት ክሰርሑ ምዃኖም ኣዊጆም ነይሮም። እዚ ማለት ድማ ኣንጻር ህዝቢ ትግራይ እዩ። ኣብቲ ፈላሚ ናብታ ሃገር ዝገበሮ መገሻ፣ ምስ ፕሬዚዳንት ኤርትራ ኢሳያስ ኣፈወርቂ ብምርኻብ ጸጥታውን ወታደራውን ምትሕብባር ክገብሩ ምርድዳእ ፈሪሞም ነይሮም። ፕሬዚዳንት ሓሰን ሼኽ ማሕሙድ ኣብ ዝሓለፈ ወርሒ መስከረም እውን ናብ ኢትዮጵያ ምብጻሕ ብምግባር ምስ ቀዳማይ ሚኒስትር ኣብይ ኣሕመድ ተራኺቡ ነይሩ። ኣብ ወርሒ ግንቦት ስልጣን ዝተረከበ ፕሬዚዳንት ሓሰን ሸኽ ማሕሙድ ኣብ ኤርትራ ዝርከቡ 5,000 ወታደራት ሶማልያ ብቕልጡፍ ናብ ሃገሮም ከም ዝምለሱ ክገብር ምዃኑ እዩ ቃል ኣትዩ ነይሩ። ኣብቲ ዝሓለፈ ሓምለ ዘካየዶ ምብጻሕ ግን ናብ ወደባዊት ከተማ ባጽዕ ብምኻድ ምስቶም ዝስልጥኑ ዝነበሩ ኣባላት ሓይሊ ባሕሪ ሃገሩ ተራኺቡ እዩ። ኣብዚ ቀረባ እዋን መንግስቲ ሶማልያ ንዕጡቕ እስላማዊ ጉጅለ ኣልሸባብ ንምድምሳስ ብወታደራት ኣሜሪካ ዝድገፍ ቀጻሊ ስርሒታት ከካይድ ምጽንሑ ይፍለጥ። ሰብ መዚ ሶማልያ እቶም ዕጡቓት ኣልሸባብ ወይ ከዓ መናእሰይ ብዝብል ስም ከይጽውዑ ብምእጋድ ኣብ ክንድኡ ህዝቢ ይኹን ማዕኸናት ዜና ኻዋሪጅ ዘናእስ ቃል ክጥቀሙ ጸዊዑሎም። ዕጡቓት ጅሃዳዊ ጉጅለ ኣልሸባብ ብወገኖም ከካይድዎ ዝጸንሑ ናይ ቦምባ መጥቃዕትታት ኣሐይሎሞ ኣለዉ። ኣብ መወዳእታ ናይቲ ዝሓለፈ ወርሒ ኣብ መቃድሾ ኣብ ዘካየድዎ መጥቃዕቲ ጥራይ ድማ ብውሕዱ 120 ሰባት ቀቲሎም እዮም። እምበኣርከ ስነ ዜናታትና ክትከታተሉ ዝጸናሕኩም ክቡራት ተኸታተልቲ ቀዳሞት ሚድያ ንሰዓት ኣዳሊናልኩም ዝነበርና ነዚኦም ይመስሉ ነይሮም። ብኻልኦት ዜናታት መሊስና ክሳብ ንራኸብ ድማ ሰሰናዩ እንመና። ንቻነልና ላይክ፣ ሰብስክራይብ፣ ሼር እናገበርኩም ድማ ምሳና ክትቅጽሉ ንላቦም።